ናብውሽጥኻ ምጥማት ሓደ መንእሰይ ኣቦ ኣብ ሓደ ነቓጥ ምድሪ ቤት ማይ ክደፍእ ስለ ዝገረሞ ኣቦይ እንታይ ዳ ትገብር ኣለኻ ኣብዚ ነቓፅ ቦታ ማለትሲ ግራት ኣይኮነን ቅድሚ ሕጂ እውን ዝኾነ ዘርኢና ዶ ይንፈልጥና እወ ጽቡቕ ኣለኻ ዝወደይ ቅድሚ ሕጂ ዝኾነ ይዘራና ኣሎ ድሕሪ ሕጂ እውን ኣይንዘርኣሉ ኢና ግዳ በዓል ካብ ውሽጢ ዝመፀና ፍርያት ኣሎ بعقل مصباي زوده هذا ويس انت يزرع بوتا سينا نزي من درب لازم مسل بوتا ما يزبخنا دحن زوده عقل كبر كسيل كزر نغري غيزي اللي هو يا بويس دحنا تقدفمو تزبل كا سرح رخيب كاليلا يرخب كنا لخ زوده دحان كسيل كيركب خوني زوده يتجنن قدره أتابوي أنت زي سريح داخل جنة ينبر كني متصاري تبين زلو ما نسيكو مالسي لو أنت زي سريح متصاري بور هيك خوني سلازي بجاها بوي كم قلي كاكالات فلي زوده تيبجاها دليل أمه قدا أبز قرب كذا أبز قرب أخذ رخب كيلو أوكي أبز قزوتنا ترخبنا إليه على سي كذا خبابنا وتأثر حقي بلا كاي لازوده القرب على كميل خركات أبوي نري أن نازلنا ذكابنا رحق الكاي رحق الكاي زركب سرح مبر أبز خبابنا قامتنا بركب أبز قربة ذي هسل بكازوده أيتجن ناطره أملا خبز ودو ركبنا عقل غيرك تتبع بقى رحان جلس حتى يتكلات في اللي تريب بقى زودي بروح معلتي هيتم ماسخة بقى أبوي أيام ما سنة جزي درو معلتي سودي ونصبحيتو ويا سبعي نفتح نقاز مريت ما يكستجمر ويا ودو كم زي ولو هو أبوي ما يحكي بتعنا خليها ننزي ربح نقر ما يتدفق قدانا إذا سرح ذي تقلت فليها مالسي أبز نقاط من دربيت ما ينفاس ترقم ذلو هوني سمعنا زي ربح ليلك هاو نقاط خيلك يا مبار دحن زودي كسي الكامس جيزي خن رياخا كان ربحينا زودي أو نايت عناك برو بر أنا سمنا ما يتردان دس كنا بلاتنا بوي معارضي داحن زودي آية الجنة قسي لخرد داكاي اوي يردان قدا قرستو لالا دس كدي نخير نورس أبوي إشي كيدنا يزودي مزاخو استي أبي لها مزاك يزودي أنا كيدنا مزاخو زودي معلتي بمعلتي تسبعي كي تحلله نتا مريت ماي معلتاوي دفع الله نبره كاب علتات حدا معلتي نتا نقاط مريت نبرت راح سكيرا قتيلا نقر كتر جمرت مريت زرعنا دقخ توصو جمرت ويا ود قريمو أبوي انت هذا قتيلا نقر دير الله سعر نقر جميرة تيزري كالر هذا ما يزرع إلا زودي كلام منهم نقرأ يزرع كله أبوي كابيلا بس يسقط إلى نقر ما هي فرخون مش ميرودي كاوشتي متزالو جناورة كالك تريخ زودي زداينا يكينو هجين دا جمر زلا أوي دحن ريو أبوي بلسك نوزاخي كوزرا لنخا بروح معلت بوي الرئيس ودي بروح معلتي بيتماسي خز ودي قديش كم زاغزا دحر نوح زعري نايت سبعي ويو مريت أوشت أزنبر زرعي دق وزيو أقول عليعو فرك جمرة ويو سبعي كانت ود تسويعو زودي سمع لها
መጀመርታ ቅድሚ ገለ ዋርሕ ኣብ ዝነቓፅ መሬት ማይ ክደፍእ ከለኹ ብዙሕ ትሓትት ነርካ። ሕቶኻ ከዓ ሎም ክምልሰልካ እየ። ዝኩሉ ግዜ ኣይምልሰልካኒ ነይረ። ጽቡቕ ጌረ ክመረካ እየ። መጀመርታ እዚ መሬት ምንም ዝርአ ነገር ኣይነበሮን። ንህልካ ሎሚ ብዘይ ምሕላል ማይ ንኣዋርሕ ስለ ዘስተኽቦ ፍረ ሂብና እኳ ደኣ ዘይነበረና ፍረ ርኢናዮም ዘይንፈልጥ ኣዝዩ ደስ ዘብል ነገር ብጣዕሚ ጠቓምኻ። እዋ ቦየ ጽቡቕ ኣለኻ። ኣነ ደኣ ምንም ዘይተረዳእኒ ነይሩ። በቃ ይተረዳእኒ ነይሩ። እንታይ ዝገብር ዘሎ ቦይ ጥራይ ብለካ ነይረ ኩሉ ግዜ። እወ ዝወደይ ሓቅኻ ኣይተረዳእካ ነይሩ። ኣነ እውን ቀስ ኢሉ ክርዳእካ የደልየ። እቲ ቀንዲ ዕላማ ፍረ ናይ ትሪኦ ዘለኻ ዘይኮነ ንዓኻ ትምህርቲ እዩ ዝወደይ። ዝኩሉ ዋርሕ ከይተሓለልኩ ማይ ዘስተኽቦ ንዓኻ ንወደይ ዓብይ ትምህርቲ ክሕልፈልካ ስለ ዝደለኹ እየ። ትምህርቲ ንዓይ ከመይ ማለት ከመይ ኣቦየ ኣይተረዳእኒ። እወ ዝወደይ እዚ ኩሉ ግዜ ስራሕ ትስእን ነርካ። ስራሕ ካብ ትስእንድሮ ካልኣይ ዓመት ካሕሊፍካ ኣለኻ። እንታይ ኮንካ ትስእን ነርካሲ ገለ ሓበሬታ ኣለካ ዶ ዝወደይ? እወለኒ ስራሕ ደኣ ዝኾነ ትምህርቲ ስለ ዘይብለይ ኣይተምሃርኩም ከም ትፈልጦ ሞያ እውን የብለይን። በቃ ኮይና ተሪፋ እታ ናይ ጉልበት ስራሕ ንዓይ ኣድለየለይ ዘለካ ነይረ። ብኸምኡ ዘይረኸብኩም ይመስለኒ በታ ናይ ትምህርትን ሞያኻ ዝኾነ ስለ ዘይብልና። ኣንበሳ ዝወደይ ሓቂ እዩ። ዝኾነ ሞያ ይብልካን ትምህርቲ እውን ኣይወዳእካን። ግን እዚ ማለት ኣብ ውሽጥኻ ምንም ነገር ኣሎ ምንም ነገር የለን ማለት ኣይኮነን። ኣብ ውሽጥኻ ማይ ዝሰኣነ ብዙሕ ነገር ኣሎ። ከምዛ ነዛ መሬት ምንም ዘይነበረታ ማይ ስለ ዝሰኣነት ዝኾነ ፍረ ርኢናላ ዘይንፈልጥ ድሕሪ ብዙሕ ዋጋ ምኽፋል ድሕሪ ብዙሕ ንኣዋርሕ ዝኣክል ብዘይ ዕረፍቲ ማይ ስለ ዘስተኽዋ ፍረ ሂዋትና። ንስኻ ድማ ኣብ ውሽጥኻ ነገር ዘይተበርበረ ብዙሕ ነገር ኣሎ። ካብ ጽባሕ ጀሚርካ መዓልታዊ ምስ ሕልምኻን ተውህቦኻን ዝኸይድ ነገር ኣላሌኻ ተስፋ ከይቆረፅካ ግዜ ሂብካ መዓልታዊ ብዛዕባኡ ሕሰብ፣ ብዛዕባኡ መርምር፣ ብዛዕባኡ ሕተት፣ ብዛዕባኡ ነገራት እውን ኣንብብ። በቃ ድሕሪ ገለ ግዜ ከምዛ ባዶ መሬት ፍረ ዝሃበትና እዛ ሎሚ ባዶ ኮይና ትስማዓካ ዘላ ነፍስኻ ፍርያ ብዝሓፀረ ግዜ ክትሪኢኻ ብጣዕሚ ርግፀኛ እየ ዝወደይ። ንኩሉ ሰብ ነናቱ ሃብቲ ነናቱ ፀጋ ስለ ዘለዎ ፀግኡ ዘይምጥቀምካ ዓብየ ጌጋ ናይ ደቂ ሰባት እዩ። እዋይ ኣቦይሲ ብሓቂሳ መምህር ናይ ሂወት ኢኻ። ናይ ብሓቂ ኣብ ሂወተይ ዓብየ ትምህርቲ ወሲደ ሕልመይ ናብ ፍረ ምብፃሕካ ፅባሕ ዘይኮነ ሎሚ ከጀምረ ሎሚ ዘይኮነ ኸማን ሕጂ የጀምሮ። በቃ ሕጂ ቦየ ብጣዕሚ ኢኻ ተስፋ ሂብካኒ። ክርስዖ ዘይክእል ትምህርቲ ይኾን ነርካኒ። ኣንበሳ ዝወደይ ኣንበሳ ኣነ ካብ ጎንኻ ኣለኹ። ኣንቢኻ ዝወደይ በቃ ኣቦየ ከኽርዓካ እየ። ብኣኻኻ ኣዝየ ይሕቡን ኣቦየ። ዕድለኛ ኣነ ወድኻ ምኾነይ። ከምዚ ዓይነት ናይ ሂወት መምህር ኣቦ ምህላዊ ብጣዕሚ ዕድለኛ። ድሕሪ ገለ ግዜ እቲ ወዲ ሕልሙ ክደሊ ናብ ውሽጡ ጠመተ። ሕልሙ ሓደ ዓብይ ነጋዳይ ኣብቲ ሃገር ምዃን ነበረ። ግዜ ሂቡ ብዙሕ መጽናዕቲ ወሲዱ ናብ ነፍሱ ጠመተ። መጽሓፍቲ ኣንቢቡ ሕልሙን ምግሃድ እናቕረበ መፀ። ምስ ኣቦኡ እናተምሃረ ከዓ ሓንቲ ንእሽተይ ንግዲ ጀመረ። ብመጽናዕቲ ስለ ዝኣተዎ ከዓ ኣብ ሓፂር ግዜ ጽቡቕ ውፅኢት ኣመዝገበ። ግዜ እናወስኻ ምስ ከደ ከዓ ከምቲ ሕልሙ ኣዝዩ ሓያል ኣውፈራይ ነጋዳይ ኣብቲ ሃገር ምዃን ስለ ዝነበረ ቀልጢፉ ንሕልሙ ክረኽቦ ጀመረ። ኮይኑ ድማ ሓደ በዓል ፀጋ መንእሰይ ክበሃል ጀመረ። ካብ ከባቢኡ ሓሊፉ ኣብ ሙሉእ ሃገር ኣፍልጦ ረኸበ። ቅድሚ ገለ ግዜ ንኣቦኡ ስራሕ ድለየለ ኢሉ ዝርብሾ ዝነበረ ንብዙሓት ናይ ስራሕን ተመክሮን ዕድላት ከብ ጀመረ። ወትሩ ነቲ ናይ ኣቦኡ ጠቃሚ ትምህርቲ እናዘከረ ናብ መናእሰይ ወለዶ ክምህረሉ ጀመረ። ንወላዲኡ መምህር ሂወተይ ምንጪ ዓወተይ እናበለ
ሕልምታቱ ኣብ ሓፂር ዓመታት ጨቢጡ ሰናይን ዕዉትን ዝኾነ ህይወት ክመርሕ ጀመረ። ናብ ውሽጥኻ ምጥማት ዝመስሎ የብሉን እሞ ኩላትና ናብ ውሽጥና ንጠምት። የቐኒለይ